شموي تقدر الله ولدي بحال سركس يلا سراحو نيرة ያው ላብ ቃልሲ ተጸምቢርና ኣለና ያው ሰርከስ ጀምር ኩሉ በቆልዓይ ሰርከስ ጀሚረ ካብ በቆልዓ ላስራሕና ኣለና ያው ናይ ሰርከስ ቢዝነስ ዓብዩ ያው ናብ ወፃእ ሃገራት ሙፃእ ጀሚርና ለኣብነት ብቱርኪና ጀሚርና ብቱርኪ ካብኡ ቻይና ካብ ኣውሮፓ ሃገራት እን ፈረንሳይ ጀርመን ስዊድን ናው ከምዘን ዘለ ሃገራት ቲና ለኸድና ነርና አጋጣሚ ፈረንሳይና ነርና ካብ ፈረንሳይና ውዝብስ መጻና እዩ ዝኾነታት ተፈጢሩ ዝኾነታት እዚ ምስተፈጠረ ግን ተበሊስካ ናይ ኮንትራት መኻድ ዓቕም ነርና ግን ኩነታት ተፈጢሩ ኩነታት ምስተፈጠረ ሕማቅ ዓድና ኣዶድ ትግራዊት ትድፈረሉ ሓፍቲ ትግራዊት ትድፈረሉ ኣብ ዓይንና ላራኣና ዝታት ምስበዝሐ ያው አንሕና ናብ ገድሊ ተጸምቢርና ናብ ገድሊ ብጽማርና ለብጣዕሚ ካብዞም ዝሕጉስን ነገራት በጣም ሕጉስ ገንዘብ ምንም ዋጋ የብሉን ብዘይ ዓድኻ መጀመርያ ዓድኻ እዩ ገንዘብ ዳሕራይ ዝመጽእ እዩ ዓወት ተሃልዩ ንዓላማ እስካዕ ወጻና ድረስ ድሕሪ ዓወት ኩሉ ነገር ክግነ እዩ ቅርሺ ምን ዋጋ የብሉን መጀመርያ ዓድኻ እዩ ኢና ስለ ንግምትና ናብ ቃልሲ ተጸምቢርና ማለተይ ንህዝቢ ትግራይ ምስዋዕ ሓራም ውፃእ ብጣዕሚ ካብዞም ዝሕጉሱ ነገራት ልወስድ ንዓድኻ ለይሰዋእኻስ ንመን ኢኻ እሞ ክትዋዕ ኢለ ልሓስብ ዓድኻ ዘይኮንካስ ንማንም ትኾነሉ ምንም ተኣምርስ የለ ኢለ ልሓስብ ኣነ ኣብኡ እስቲ ናብ ስፖርት ዓለም ክምለስ እየ ዝብል ሓሳብ ኣለኒ ግን እዚ ክበሃል ተሎ ህዝቢ ትግራይ ብደንቢ ትግራይ ሓራ ወፅያ ኣብ ሙሉእ ንሙሉእ ጸላኢ ክድምሰስ ተሎ ሙሉእ ንሙሉእ ዓወት ክግነ ተሎ እዩ ዝኾን ኢለ ልሕዝለ ገና ሓራ ሊኾነ መሬት ኔና ኩለኻ መንእሰይ ውፃእ ተዓልም ተጋደል ንዓድኻ ሊኾን ምንም ነገር የለን ኩላህና ጸላኢና ካብ ሓራ መሬት ነውፅእ እንደምስስ እዚ እየ ልብል ህዝቢ ትግራይ ኣይዞኻ ዓወት ቀረባ እዩ ክብለ ይደሊ